كاميرا تخيلك حجز يموجس ده ولاس يوجز. سلام كبرات تلتي مساهم زلخو نحكي بعد مويا برخة جبرها موتي نلوم خا بزعبة حجز جلخ نبلينا حجز حدا كاب حمرت بهلنا عميق سرت زلوني بس لازي سنين جواز هنا بهلنكا بزحات سبات ኣብ ሚድያ ይኹን ካብ ሚድያ ወፃኢ ተሓጊዞም ተረዲኦም ሕክምናኦም ገይሮም ክንደይ ካብ መዋጾ ካብ መጸባብ ሳህራን ሊብያን ትግራይን ወፂኦም ገናውን ሓደ ካብ ዝኽርዕ ባህልና ኮይኑ ይغጽል ኣሎ እዚ ኮይኑ ግን ትበሃል ነገር ኣላ ኩልሻ ግናይ ዕላማን ክብርን ሓገዝ ዝጻረር ሓደ ምስትባሃልን ትኹረትን ዘድልዮ ግናይ ዝኾነ ተርእዮ ኣሎ بسالاتي ميديان تكنولوجين زفترلنا عدلات نزي تتقيمهم سبات نزي كونعون سناين زخونا ناي حاجز علامة نقال مع الله يوعدو سلازرايو ازي محقاز دبها لوين تسقومات مردا زبل امر ازيو تغانينو ابشوشال ميديا بفلي مالتيو نحمام ندخنت نسئنت نشجر نتميت بسلتن حلافنتن زي بلوم سبات بمجدي ميديان تكنولوجين تتقيمهم نتي أبهلنا كونعون جوجين زبهال ويكا زي زربن زوجن زي وصن زبهال نورمس وي لمدتات تحيسهم بزي أسحقو نبهلنا نمنتنا نوشاتنا ناب كاميرا ندامتو نبعات شجر تميت حسم كموانا آتاوي وي كموانا نقداو مع الله تحاسبو كابادو ويكا كاب زيرو تبقيسوم ناي بعلوم تكالي بلوم ناي بعلوم جنزبني بلوم جندما زي نقنق بيرسونال براند زي نقنق زخونة سمن وبنتن سعبتن أطريم أبحث سرقيزي أزيو زقرم لوطي أو رئيس مالي هنا بكابيتال ولا أبهيوتهم زر تجبات زخونة أبحث سرقيزي لوطي رينا لنا انتاي تساقموا اللو تبلت هون بزح شنغات هيوت كم زرعناون بزح سب بسناي نجار كشكت يخيلي بفولي دما بأفريقيا بس مستفر علينا يجبر سناي نتفتات بزح شغاتن كتفتن متلال نزلو زوم حدا نبلوم زلناها كابو بزي نقس بزي تمزجب زي تمحدرة كوتصرن زخون عينت ممرحن زي بلو ناي بعلم هيدن دخونه بيرسونال وي ناي بعلم أب حدا سب زمركوس سيستمات تاتاتيم قلصونات اوديت ممرحتات وي متكلات زي بلو نطفتات زساتفو نري سلازي دما كمز عينت حاجز يموغسدو ولاس يوغز زبلني بقلاو ريتي كمز عينت حاجز كابكم موغس كوغز يحيش زبل از زبلن مغنيات حموش مغنياتات كتقسي قداماي از كمز عينت حاجز انصار ባህልን ጭውነትን مخانو كالاي فقادن ረቑሓይታት ናይ ፍቃድን ስለ ዘይማልእ ሳልሳይ ብዙሓት ሰባት ወይ ውልቀ ሰባት ነዚ ከም ሓደ ኣብ ሓፂር ግዜ ናብረኻ ዘለውጥ ዲጂታላዊ ስራሕ ወይ ንግዲ ስለ ዝርእይዎ ከም ንግዲ ድኽነት ወይ ፖቨርቲ ፖርን ዝበሃል ስለ ዝጥቀምሉ ራብዓይ ብሞራል ይኹን ብሕጊ ግሉጽነት ዘይብሉ ምዝገባ የብሉ ተሓታትነት የብሉ ኦዲት የብሉ ዝኾነ ዓይነት ሲስተምን መምርሒታትን ዘይብሉ ኣብ ሓደ ሰብ ዝምርኮስ ንጥፈት ስለ ዝኾነ ሓሙሻይን እቲ ዝዓበየን ድማ በቲ ሰማያዊ ሕጊ እንድሕር መፂና ብዓይኒ እምነት ብክርስትና ይኹን ምስልምና ውጉዝ ስለ ዝኾነ በተቀዳመይቲ ነጥብ ክንጅምር ኣብ ሕብረተሰብና ሓደ ነገር ንደገ ዝወፅእ ድዩ ኣይወፅእን ኣብ ውሽጥኻ ዝተሓዝ ድዩ ዘይተሓዝን ዝገልጹ ብዙሕ ዓይነት ምስላታት ኣለዉ ንኣብነት ጨጨጓርን ውሽጢ ለለማጽ ንደገ ከብድኻ ሓምል ምልአዮ ዝባንካ ወዳ ሓወበኻ ይራዮ ከምዚ ዓይነት ብዙሕ ምስላታት ክትምልኡለይ ትኽእሉ ኢኹም ተቐንዲ ግን ብዛዕባ ሓምሊ ብዛዕባ ክዳን ብዛዕባ መጨጓር ገለ ኣይኮነን ኣብዚ ሓደ ዓብዪ ፍልስፍናዊ ሓሳብ ዘለዎ ኣብዚ ምስላ እሱ ኸ እንታይ እዩ ካብ ኩሉ ነገር ንላዕሊ ካብ መግቢ ንላዕሊ ካብ ክዳን ንላዕሊ ዲግኒቲ ወይ ከዓ ሰብኣዊ ክብረት ከም ዝዓቢ ከርዩና ኢሎም እዮም ስለዚ ወዲ ሰብ ካብቲ ዝበልዖ ንላዕሊ ክብሩ ይዓቢ ንክብሩ ኣብ ዋጋ ዕዳጋ ከእትየብሉን ዝብል ሕቡእ ዝኾነ ስውያ ዘለዎ መልእኽቲ እዩ ስለዚ ኻ ኣብ ሕብረተሰብና ሓደ ሰብ እንተደኣ ክሕገዝ ኮይኑ ኣብ ክትሰኣሉ ዘይክእል ዝተሓተ ደረጃ ወሪዱ ኣሎ ማለት እዩ ብዙሓት ሰሚዕና ኣለና መቸም ገጽ ምቕላዕ ገጽ ሰብ ምርኣይ ገለ ዝበሃሉ ኣለዉ ክቡራት ዝኾኑ ናይ ትግርኛ ቃላት እዚ ገጽ ሰብ ርኢዩ ገጽ ቀሊዑ ዝበሃል ከዓ
ገጽ ጥራይ ኣይኮነን ተርእስቲ እዛ ንሪኣ ዘለና ገጽ ደይኮነ ብዓብዩ ሞራላዊ ዝባር እዩ ስለዚ ሓደ ሰብ ገጽ ቆሊዑ ክበሃል ከሎ ሞራሉ ኣብ ውሽጡ ንዕኡ ንሱ ዘብሎ ነገር ተሰይሩሎ ማለት እዩ ስለዚ ኣብ ባህልና ሓደ ሰብ ሓገዝ ክቕበል ተዳ ኸይዱ ነዛ ዝተሓተት ብርኪ እዚኣ ተቐቢሉ ግዳም ወፅዩ ገጹ ቀሊዑ በቃ ኣባኹም ረማዕ ኣባኹም ገማዕ ኢሉ ዝልምን ወይ ሓገዝ ዝሓትት እዚ ከዓ ዝበዝሕ ሕብረተሰብና ዘይገብሮ እዩ ውሕዳታት እዚኦም ዝተሸገሩ ኣብ ዝበልናዮ ዝተሓተ ብርኪ እምበር ብዝበዝሕ ሕብረተሰባት ከማን ከም መግለፂ ውርደት እዩ ዝርአ ወይ ሂሚዲቲ ዝሕሰብ እዞም ንብሎም ዘለና ሰባት ግን ካሜራ ሕዝ ኣቢሎም ነዚ ከምዚ ዓይነት ባህሊ ነዚ ከምዚ ዓይነት ዕቃበታት ረሲዖም ንሓደ ሰብ ኣብ መገዲ ርኽባ ኣቢሎም ነቲ ሽግሩ ብዝተመርፀ ካሜራ ብዝተመርፀ ኩርናዕ ኣሰኣላ ብዝተመርፀ ኤዲቲንግ ብዝተመርፀ ሳውንድ ሲስተም ከብድኻ ዝበልዕ ሕነቕነቕ ዘብል ሰብኣውነትካ ወይ ትናትካ ኢንስቲንክት ዘበራብር ወይ ዝጎድእ ሙዚቃ ሰነዮም ነቲ ቪድዮ ወይ ነቲ ትሕዝቶ ዝለቅዎ ሓደ ሰብ ሓገዝ ንኽረክብ ምግባርን ኣዝዩ ብዝተጋነነ መልክዑ ሰብ ክሳብ ንኽብሩ ብዘዋርድ ብዝመስል ምቕራፁ ወይ ምምልኡ ከዓ ይፈላለዩ እቲ ሓደ ሂሚሊቲ ውርደት ወይ ሕንከት ዝፈጥር እዩ እቲ ሓደ ግን ኤክስፖዝ ምግባር እዩ ሰባት ንኽርድእዎ ነቲ ኩነታት ክርድእዎ እሞ ዝከኣለም ክገብሩ ምፅዋዕ ማለት እዩ እዚ ፍልልይ ስለ ዘለዎ እዩ ዳትስ ዋይ ኻ ካሜራ መሪፅካ አንግል መሪፅካ ኣብ ኤዲቲንግ ንባዕሉ ዝተደጋገመ ዝኾነ ከብድኻ ዝበልዕ ሙዚቃ እንድሕር ትገብረሉ እንተለኻ እታ ኤክስፖዝ ምግባር ወይ ከዓ ናብ ህዝቢ ሓገዝ ንኽረክብ ምግባር ደይኮነት ናብታ ዝተጋነነ ከም ኮንተንት ክሬት ነቲ ሰብሲ ከም ጭብጢ ትሕዞ ኣለኻ ከም ጭብጢ ናይቲ ኩነታቱ ማለት እዩ ስለዝኾነ ኢኻ እዚ ንጭውነትናን ነቲ ባህልናን ኣብ ግምት ዘየተወ ዝብለ ዘለኹ ካልአይቲ ነጥብ ከዓ ፍቓድን ረቋሒታት ነፃ ፍቓድን ስለ ዘይማልእ ኣብ ካልእ ቪድዮታት እውን ገሊፀ ኣለኹ ናይ ወዲ ሰብ ዝኸበረ ነገር ፍቓድ እዩ ፈጣሪ ዝኽበሮ እዩ ነፃ ፍቓድ ቀሊል ኣርእስቲ ይኮነን ስለዚ ንሓደ ሰብ ዝኾነ ይኹን ነገር ክትገብር ከለኻ ምስ ህይወቱ ምስ ንብረቱ ብዝተኣሰር ኣብ ሕጊ ፍቓድ ኣሎዶ ኢሉ ሕጊ ቼክ ዝገብር ብዓይኒ ሕጊ ይኹን بعين حلنا يكون إذا سبزي بزجبا فقادو تحتي تدو إذا فتار زهبون نصع فقادسي بجبو تتقيم كالاريخا أبزغل تعينت فقاد الله اتحادات النورمال للعرايو كردان زغل فقاد الله اتحادك informed consent زبهال ويكا ترديو فقاد زهب سبالله حال سب أبتقاموت بصيحو بحمام دي بتميت دي بشجر دي تسنيفو نفسه مدحان يكون دكون مدحان بقى تصقم يلن تراي كابزي مواصف فتر ليمبر كدحني ملاني ጸገም ይብሉን ሼር በሎ እንተ ዳይሉ بملء ፍልጠት ፍቃድ አይሃበን ብሎ ተረዲዎ ፈሊጡ እቲ ዘውጾ ዘሎ ፍቃድ ነቲ ድሕሪ ፍቃድ ዘሎ ሙሉእ ሳዕቤናት ተረዲዩን ተገንዚቡን አይኮነን ካሞት ንምትራፍ ወይ ካሞት ንምድሓን ካብ ሽግር ንምግልጋል ዝውሰዱ ናይ ትንፋስ ውሳነታት ከምዚ ዓይነት ብርእስኻ እወ ክዳሕኒ ጸገም የለን ዝብሉ እኹል ድኾኑ ፍቃድ ኣይኮኑን እስኻ ኣብ ዝሓሸን ዝተረጋግአን ኩነታት ዘለኻ ኢኻ ኣብዚ ክትሕግዞም ዝግባእካ እንተዳ ዘይሓጊዝካዮም ግን ብሓንቲ ንቕንቕታ ናይ ርእሲ ወይ ከዓ ብሓንቲ እወ ቪድዮ መሊኻ ልዕሊ ዓቐን ልዕሊ ትዝድለ ንሓገዝ ዝድለ ልዕሊ ዝተጋነነ ብዝኾነ መገዲ እንድሕር ዘርግሖልኻ ግን እዚ ኣንኢቲካሊ بعيني حلنا بعيني مورال بعيني هجون تحساتي الثالثاي أبحث تصير جزء نابرخا زغير ديجيتالاوي سرح سلازخونه أبديات انقاقات تدليا زبزهتي بفيديو نوري انتايو حدا تقوم مقبي يركب ويستوى السنة جنزب حاجز الناتوها بخلو مسحنا بلع خلو كدان داتا عك انا خلو يا تا فيديو تملا before and after نخهونكا تقدمي يوز نبر خونتاتكا تبوغي رسال بدحريوها تلوطي امصي اموزلو نزيان كم مسكرنتي فيديو زملا سوشيال ميديا بخمي يسرحسي كلاتنا مباتاو زخون افلطو علنا يلي زغمت سوشيال ميديا ማለት ነፃ እዩ ነፃ አይኮነን ዘበለኒ ዝኾነ ይኹን ነገር ብነፃ እንድሕር ትጥቀመሉ ሃሊኻሲ ንስኻ ንስኻ ኢኻ ትሽጥ ዘሎ ኣቕሓ ዝበሃል ኣባህላ ስለ ዘሎ ስለዚ ኣብ ሶሻል ሚዲያ ዘሎ ኩሉ ነገር ኮንተንት ይዝባል ወይ ትሕዝቶ እዩ ስእሊ ድዩ ቪድዮ ድዩ ጽሑፍ ድዩ ድምጽ ድዩ ብዘይገድስ ኩሉ ኮንተንት ይባሃል እዚ ኩሉ ኣብ ሶሻል ሚዲያ ማዓት ሽምን ዝናን ዘለዎ ቡጋ ህይወቱ ዝቕይር ዘሎ ሰብካ ኮንተንት ክሪኤተር ወይካ ፈጣሪ ትሕዝቶ ይባሃል ትሕዝቶ ና ሶሻል ሚዲያ ስለዚ እዞም ሰባት እዚኦም ፈቲና ጸሪኢና ኮንተንት ክሪኤተርስ ወይ ፈጠርቲ ትሕዝቶም ቪድዮም ዘፍርዩ
ወይ ስእሊ እዮም ዘፍርዩ ወይ ጽሑፍ እዮም ዘፍርዩ ወይ ድምጽ እዮም ዘፍርዩ ንስቱ ኩሉ ካታጎሪ እዚኦም ኮንተንት ክሪኤተራት ይባሃሉ ስለዚ ሓገዝ ኣሎ ልክዕ በቲ ቅኑዕ ሓገዝ ኣሎ ግን ድማ ኮንተንት ካ ይስራሕ ኣሎ ቪድዮ ይስራሕ ኣሎ ዩቲዩብ ብዝፈትዎ ፌስቡክ ብዝፈትዎ ቲክቶክ ብዝፈትዎ ወይ ኢንስታግራም ብዝፈትዎ ኣገባብ ነቲ ኣልጎሪዝም ብዝምጥን ዝበለጸ ቫይራል ከውጽእ ብዝኽእል ኣገባብ ገይሩ ይስራሕ ስለዘሎ ከም ኮንተንት ይዝሕሰብ ኮንተንት ወይ ትሕዝቶ ካ እንታይ ፋይዱ ተይልና ኩሉ ሰብ ኣብዚ ሚድያ ዓውት ዝበሃል ዘሎ ስራሕ እዩ ገንዘብ ይኻተተሉ ዩኒቨርሳል ኢንካም ኮዳ ኣብ ዓድኻ ኮይንካ በቲ ባጤራ ናይ ዓድኻ ደይኮነስ በቶም ናይቶም ትካላት ዓዲ ብዶላር ዲ ቢሮ ዲ ኢኻ ትሰርሕ ስለዚ ዓበየ ንግዳዊ ስራሕ እዩ ኮንተንት ክሪኤሽን ናብቲ ዝሕግዝ ዘሎ ሰብ እንተደኣ ተመሊስና ሓንቲ ኣደ ንባዓታ ጀረብረብ እንዳበለት ከላ ህፃውንቲ ደቃ ኣብ መገዲ ደቂሶም ከለዉ ብቪድዮ ገይሩ ክላዓል ከሎ ብጽቡቅ ካሜራ ብጽቡቅ አንግል ክሰኣል ከሎ ንኹሉ ሰብ ዝትንክፍ እዩ ንልቢ ማንም ሰብ ብዙሕ ሰብ ከባናውን በኺና ንኸውን ኢና እዚኣ ኢኻ ኣልጎሪዝም ዝደልያ ናብ ኩሉ ሰብ ንኽትወፅእ ወይ ቫይራል ንኽትከውንካ ተቐዳመይቲ ትድለ ልቢ ሰብ ዝበልዕ ዘሰንብድ ነውሪ ወይ ገለ እዩ ምክንያቱ ሶሻል ሚድያ ብምልኡ ናይ ኣድሁበይ ዝደሊ እምበር ብዛዕባ ሓቂ ብዛዕባ ሞያ ብዛዕባ ፍልጠት ኣይኮነን ሶሻል ሚድያ ብባህሪኡ ስለዚ ነፍሲ ወከፍ ከም ኣጌራ ዝተሳለት ቪድዮ ኮንተንት ያይልና እንተዳ ሓሲብና ሙሱ ዝመጽእ እንታይ ኣሎ ኦኬ ኮንተንት ፈጢርካ ኣለኻ እንታይ እቲ ፋይዳ ከተዓስብ እንታይ ኢልናኻ ገንዘብ ትረኽበሉ መግድታት ኣሎ ሞኔታይዜሽን ብኣድቨርታይዝ ድዩ ብስታርስ ድዩ ብዝተረፈ ነናቶም ኣፕሊኬሽናት ገንዘብ ክትኣትወሉ ትኽእል መገድታት ኣሎ ናይ ፌስቡክ ናይ በይንሎ ናይ ቲክቶክ ከምኡ ናይ ዩቱብ ብዝተፈላለየ ፕላትፎርምስ ብዝተፈላለየ መገድታት ግን ንሓንቲ ቪድዮ ወይ ንከምዚ ንብሎ ዘለና ቫይራል ንዝወፀ ዘየጠራጥር ጽቡቕ ዝኾነ ኣታዊ ስለዚ ሓንቲ ልቢ ትበልዕ ናይ ሓገዝ ስራሕ ስርሒካ ዝተወሰነ ድማ ንስኻ ሓጊዝካ ክዳንዲ ምሳሕ ግን ድማ ብሚሊዮን ተራያ ንኣብነት ኣብ ፌስቡክ ንበል ን1 ሚሊዮን ቪውስ ፌስቡክ ክንደይ ክኸፍል ይኽእል ኦፍ ኮርስ ማዓት ክራይቴሪያስ ወይ ቁረዋሒታት ኣለዎ ዩቱብ ክንደይ ክኸፍል ይኽእል ዝወሓደን ዝበዝሕን ኢልና ክነቕምጥ ንኽእልና ሶ ሓደ ሰብ ዝተፈላለየ ናይ ሓገዝ ቪድዮታት እንድሕር ብከምዚ መገዲ ስራሕ ተራ ኮይኑ ልዕሊ እቶም ካልኦት ኮንተንት ክሪኤተራት ብዙሕ ኣታው ክረክብ ይኽእል እዩ ኣታው መቂርዎ ስስዐ ሒዝዎ ከም ናይ በይኑ ስራሕ እውን ክሪኦ ይኽእል እዩ ስለዝኾነ ብዙሓት ሰባት ካብ ዜሮ ተበጊሶም ሪናዮም ዘይንፈልጥ ኣብ ሂወቶም ዝኾነ ዓይነት ናይ ሃብቲ ምልክታት ዘይነበሮም ሓንቲ ግዜ መፅዮም ግን ሰባት ክሕግዙ ይረኣዩ ኣት ደ ሴም ታይም ከዓ መኪና ገዚኦም ሂወቶም ተለዊጦም ገለ ትርኢ ሶ ካበይ ኣምፂሞ ክኾኑ ይኽእሉ በባዕልና ግምት ክንወስድ ንኽእል ኢና ራብዒት ነጥቢ ምዝያ ሳልሰይቲ ነጥቢ ትተሓሓዝያ እዚ ዓይነት ንጥፈት ወይ ተግባር ግሉጽነት ቁጽጽር ምዝገባ ዝኾነ ዓይነት መምርሒታት ዝኽተል ወይ ሕጊ ዝኽተል ዓይነት ንጥፈት ኣይኮነን ዋን ማን ዝኾነ ሲስተም ናይ ሓደ ሰብ ወይ ክልተ ዘድዮም ሰለስተ ኮይኖም ናይ ባዕሎም ብባህ ድበሎም ብቃሕቶም ዝሰርሕዎ ዓይነት ንጥፈት እዩ ስለዚ ቁጽጽር ምዝገባ ሕጊ ኦዲት ወይ ግሉጽነት ዘይብሉ ኣሰራርሓ ጌጋ ከጋጥም ክእል ቅኑዕ ዝኾነ ጌጋ ካብ ቅኑዕ ልቦና ዝብገስ ኮነ ኢልካ እውን ምዝመዛ ክህሉ ይኽእል ምስ ሕጊ ብዝተኣሳሰርካ ዝኾነ ይኹን ሰብ ብዙሕ ቪድዮ ሰሪሕ ኣለኹ ብዛዕባ ኦንላይን ሎተሪ ዝምልከት ቪድዮ ሰሪሕ ኣለኹ ብዛዕባ ወፍሪ ዝምልከት ቪድዮ ሰሪሕ ኣለኹ ምልስ ኢልኩም ራእይዎ ኢኹም ዝኾነ ይኹን ሰብ ፓብሊክሊ ኣብ ሶሻል ሚድያ ብቃልዕ ወፂኡ ገንዘብ ክእክብ ጣውዒት ምእካብ ገንዘብ ወይ ወፍሪ ክገብር ሕጊ ኣየፍቅድን እዩ ዝኾነ ይኹን ሰብ ኣካውንቱ ናይ ብዙሓት ሰባት ትራንስፈር ክቕበል እንተደኣ ኮይኑ ወይ ዲፖዚት ክገብሩ ሰባት እንተደኣ ኮይኖም ክኽተሎ ዝግባእ ጥብቂ ሕጊ ኣሎ ኣንቲ ማኒ ላውንድሪንግ ምስ ናይ ዘይሕጋዊ ዝውውር ገንዘብ ዝተሓዝ ሕግታት ጥብቂ እዩ ወይ ኣብ ፋይናንሳዊ ንጥፈት ክሳተፍ ዝኽእል ሰብ ሓደ ሰብ ክምዝገብ ዲ ዘለዎ ቅጥዕታት ትካል ተደኣ ኮይኑ ብደረጃ ትካል ግለሰብ ተደኣ ኮይንካ ብግለሰብ ክማልኦ ዝግባእ ፍቃድ ዲ ላይሰንስ ዲ ክህልዎ ስለ ዝግባእ ኮምፕሊትሊ ነፃ ዝኾነ ኣብ ውልቀ ሰብ ጥራይ ዝኸይድ ብእምነት ጥራይ ዝኽየድ ንጥፈት ጌጋ ክህልዎ ወይ ምዝመዛ ክህልዎ ከዓ ንጽበዮ ነገር ስለ ዝኾነ ሓሙሸይትን ዝዓበየት ነጥብን ካሜራ ተኺልካ ምሕጋዝ ይኹን ነቲ ዝሓገዝካዮ ንኻልኦት ሰባት ንኽርእይዎ ፓብሊክሊ ብቑሉዕ ምዝርጋሕን ሼር ግበሮ ምባልን ኪነቲ ኣድላይ ሓገዝ ድበልክዎ ብዓይኒ እምነት ብክርስትና ይኹን ብምስልምና ዝፍቀድ ኣይመስለንን ወይ ውጉዝ እዩ ንኣብነት ኩላትና ንፈልጣላ ክትምጽውት እንከለኻ የማነይቲ እትገብሮ ጸጋመይቲ ኣይትረኣዮ
ኣብ ምስሊ እውን ተተጋጊ ኣርሙኒ ብስውር መሃብ ቁጣዕ ኣላህ ይህድእ ዝብል ኣሎ። ስለዚ ካሜራ ሒዝካ መለኸት እንዳነፋሕካ እንዳሰነድካ ምናልባት ከም ናይ ገዛ ርእስኻ ምውዳስ ወይ ናይ ገዛ ርእስኻ ምትዕባይ ወይ ምግባዝ እውን ክሕሰብ ይከኣል እዩ። ክሳብ ሕጂ ጽቡቕ ተከታተሉ እንተዳህልዮም ኣብ ልብኹም ሓደ ሕቶ ዘሎ ኮይኑ ይስምዓኒ። ንሱ ኸ እዩ ኣታሓወይ እንታይ ከምኡ ከይገበርካ ዳ መን ክሕገዝ? ኣበይ ዘሎ ናይ ግብረ ሰናይ ትካላት፣ ኣበይ ዘለዋ ቸርችታት፣ ኣበይ ዘሎ መንግስቲ እዩ ክሕግዞም ዳሞ? ስለዚ ግለሰባት ብናይ ባዕሎም ድርኺት ኣብ ማሕበራዊ ሚድያ ተንቀሳቒሶም ቪድዮ ቀሪጾም ሰባት ክሕገዙ ምግባሮምሲ እንታይ ይጸገም ኣለዎ? ብዓብዪ ኸማን ካብ ሽግር ዘገላግልዎም ዘለዉ ካብ ሕማም ዘሕውይዎም ዘለዉ ንሶም ክፈትሕዎ ዘይከኣሉ እቶም ሰባት ክፍታሕ ዝገብሩ ዘለዉ ኢልኩም ክትሓቱ ዝጽበዩ እዩ። ምናልባት ኣጽብ ኣቢልና እንተርእይናዮ እውን ኣብ ርእሲ ኩላትና ክልተ ዓይነት ቾይስ ክመጻና ኽእል። እቲ ቀዳማይ ምርጫ ብኽብርኻ ጠሚኻ ወይ ዓሪቕካ ወይ ሲኢንካ ምሟት ዶ ይሓይሽ ወላስ ዕርቃንካ ወፂኡ ገጽካ ቐሊዕኻ ምድሓን ወይ ምሕዋይ? ኣብዚ ግን ኣገዳሲ ይኮነን ክልትየን ኣማራጺታት ክህልዋ። ነቲ ምሕጋዝ ዝተቃወመ ሰብ የለን፣ ነቲ ምቕዳሕ ዝተቃወመ ሰብ የለን። እቲ ነጥብ ካልእ እዩ። ግን ድማ ከምዚ ዓይነት ኣከራኸሪ ክፍጠር ከም ዝኽእል ስለ ዝእመን ብደረጃ ዓለም ብዙሓት ሃገራት ቅድሜና ዓለም ብዙሕ ሰጊማ ስለ ዝኾነሲ ካብኡ ክንመሃሮ ወይ ክንጥቀመሉ ንኽእል ገለ ነገራት ወስክብል። ሓደ ካብኡ እቲ ንሓገዝ እኹሉን ኣድላይን ዝኾነ ክፋል ጥራይ ምቕዳሕ። ንኣብነት ከምቲ ኣቐዲመ ዝገለጽክዎ ካሜራ ኳሊቲ መሪጽካ፣ ኣንግል መሪጽካ፣ ዙም ኢን ዙም ኣውት እናበልካ ብዝተፈላለየ መገዲ ምቕራጽ ልዕሊ እቲ ንሓገዝ ዘድሊ ናብ ኮንተንት ክሪኤሽን ገጹ ዝኸይድ እዩ። ምናልባት እውን ዝምጎስን ዓስቢ ዘውህብን መታን ክኸውን ነቲ ዝሳቀ ዘይሽገር ዝሓምም ዘሎ ሰብ ገጹ ብለር ጌርካ ወይ ገጹ ከምዘይልለ ወይ ከምዘይርአ ጌርካ ክቕዳሕ እውን ይከኣል እዩ። ግድን ኣይኮነን ኣበያላ ንውዓት ኣበያሎ ቁልዒ ኣበያሎ ኣዝዩ ዘስካሕክሕ ነገር ኢልካ ንዕኡ ካሜራ ዙም ጌርካ ክትቀድሕ ዘለካ። ስለዚ እቲ እኹልን ኣድላይን ዝኾነ ብብዝሒ ይኹን ብመጠን ይኹን በቲ ኣገባብ ይኹን ምቕዳሕ ሓደ ኣማራጺ እዩ። በዚ መገዲ ዝተቀድሐ ወይ ዝተቀርጸ ቪድዮ ወይ ስእሊ ንሓገዝ እኹል እዩ። ካብዚ ንላዕሊ እንድሕር ደኣ ብዝተጋነነ ኣገባብ እንድሕር ደኣ ተሳኢሉ ግን ብርግጽ ንቫይራል ንምውፃእ ወይ ንኮንተንት ክሪኤሽን ተባሂሉ ከም ዝተሰርሐ ክሕሰብ እዩ። እቲ ዝሽገር ዘሎ ዝጠሚ ዘሎ ኣብ ድኽነት ዘሎ ዝሓመመ ሰብ ምስ ክብረቱ ከሎ ወላ ተቐዲሑ ካሜራ ተተኺሉ ክሓውየሉ ዝኽእል ክርዳኣሉ ዝኽእል መገዲ ኩሉ ምስ ፀንቀቕና ትረይና ናብዚ ንሪኦ ዘለና ናይ መጨረሻ ኣማራፂ እሱ እውን ምስቲ ዓንተወይ ዝገለጽክዎ ፍቓዱ ክበሃል ከለኻ ብዝርድኦ ቋንቋ ንኩሉ ነገር ተገሊጽሉ ክወሃብ ዘለዎ እዚ ግላዊ ሪተይ ጥራይ እውን ኣይኮነን። ብዙሓት ሃገራት ነዚ ብጽቡቕ ተረዲአን ወላ እውን ኩላትኩም ሰርች ክትገብሩ ትኽእሉ ኢኹም። ፖቨርቲ ፖርን ገለ ዝበሃል መሸጣ ድኽነት ወይ ንግዲ ድኽነት ተባሂሉ ብዓለም ዝፍለጥ ንሰብኣዊ ስቃይ ከም ሓደ ገንዘብ ዘውፅእ ኣቕሓ ወይ ከም ሓደ ገንዘብ ክተኻዕብተሉን ክትህብትመሉን ትኽእል ስራሕ ወይ ንግዲ ድሕር ተሓስቦ ሃሊኻ ብሕልና ይኹን ብሕጊ ይኹን ብባህሊ ይኹን ብእምነት ይኹን ተቐባልነት ዘለዎ ተግባር ኣይኮነን። እዚ ኸ ብዙሓት ሃገራት ዓለም ዝሰማማዓሉ ወላተን ቀዲመና ናኺደን ዘለዋ እውን ንዑ ዝምልከት ሕጋጋትን መምርሒታትን ዘለዎን እዩ። ኣፍሪካ ከም ክፍሊ ዓለም ብኸምዚ ኢና ንፈልጣ ብዝተፈላለየ ዓይነት ክራይሲስ ናይ ድኽነት ናይ ስእነት ናይ ሽግር ናይ ኩናት ሓደ ግዜ ክሳብ ከም መለለይና ወይ ክሳብ ኣርማ ዝመስል እዩ። ኣብ ብዙሓት ናይ ዌስተርን ትካላት ኤንጂኦታት ብዙሕ ስእልታት ገለ ትርኢ። ከም ዝድበልክዎ ነዚ ዝምልከት ሕጋጋትን መምርሒታትን ኣለዎ እዩ። ነፍሲ ወከፍ ትካል ክኽተሎ ዘለዎ ጋዜጠኛታት እንተደኣ ኮይኖም እውን ጋዜጠኛዊ ጭውነት ዝረጋግጽ ትካላት ተደኣ ኮይኖም ከምኡ ከም ናይ ቀረባ ግዜን ከም ጽቡቕ ኣብነት ንምጥቃስ ነዚ ድኽነትን ስእነትን ኣፍሪካ ኣጉሊሑ ገንዘብ ንምእካብ ዝግበር ቪድዮታት ወይ ስእልታት ዝምልከት ጽኑዕ ዝኾነ መምርሒታት ወይ ሕግታት ኣተኣታትዮም ኣለዉ። እቲ ዕላማ ናይዚ ሕግታት ወይ መምርሒታት ንብሎ ዘለና እንታይ እዩ? ሰብኣዊ ቅልውላው ንቡር ምዃኑ ዘጋጥም ነገር ምዃኑ ሰብ ግን ኣብታ ዝወደቐላ ሰዓት ኣበይ ኣለኻ ኢልካ ሽዑ ሓንሳብን ንሓዋሩን ኣብ ኢንተርነት ዝኽዘን ኣብ ብዙሓት ሰባት ሼር ዝበሃል ጭብጢ ናይ ውድቀት ወይ ጭብጢ ናይ ውርደት ኮይኑ ንኸይተርፍ ብዓብዪ ድማ ንግዲ ናይ ድኽነት ንኸይከውን ምዝመዛ ንኸይከውን ሰብኣዊ ክብረት ንኸይግፈፍን እዩ። መቸም ኩላትና ኣብዚኣ ዘለና ኣብታ ዝጸገመት ኩነትና ህይወትና ኣብታ ንሓፍረላ
ከም ውድቀት ናሓስባ ዝተዋረድና ኮይኑ ድስማዓላ ሞመንት ካሜራ መፅዩ ብሉፅ ካሜራ ቫይራል ተንወፅእ ነርና ኩላትና ኣይምተቐበልናየን እዞም ከምኡ ጌርና ንቐድሖም ዘለና ኣዴታት ድየን ኣቦታት ድዮም ህፃውንቲ ድዮም ልክዕ በዛ ንነብስና ንሪኤላ ዘለና መንፅር ርኢና ናይ ብሓቂ ናይ ሕልና ዝኾነ ሓገዝ ብስነ ምግባር ይኹን ብኩሉ ነገር ቅብል ዝኾነ ሓገዝ ክንገብር እዩ ትዝበለፀ ብዓብይ እውን ከም ናይ ሕጊ በዓል ሞያ ዝኾነ ይኹን ሰብ ፍቓድካ ከይሓተተ ካሜራ ኣብ ገጽካ ክትኽለልካ ኣይክእልኒ ይትረፍ ንሽግርካ ንውርደትካ ንሕሰምካ ነቲ ዝበልናዮ ብባህልና እውን ገጽካ ምቕላዕ ዝበሃል ወላ ተሓጒስካ ንስሓቕካ ንሰዓስዕትካ እውን ብዙሓት ካሜራማን ኣብዚኣ ትሕመ ይኹም ክቐድሖ ሓደ ክዝርግሖ ክልተ ፍቓድ ክረክብ ኣለዎ እንተዘይኮነ ገበን ወይ ጥሕሰት እዩ ምክንያቱ ገጽ ሰብ ኣይሽየጥኒ ዋና ኣለዎ ካሜራ ምቕዳሕኻ ሓደ ካብቶም ጥሕሰት ናይ መሰል ብሕታውነት እዩ እስኻ ሰልዲ ትኸፍሎም ኣለኻ እንደገና ነቲ ናትካ ትሕዝቶኻ ሰልዲ ንኸውፅሉ ኣብ ኢንተርነት መሊሶም ይሸጥዎ ኣለዉ ማለት እዩ ብዓብዩ ኸ ከም ዝበልክዎ ፍቓድ ኣይረኸቡን ኦኬ ንኽትቀድሕ ፍቓድ ረኺብካ ትኮን ትኽእል ኢኻ ንምዝርጋሕ ግን ፍቓድ የድልየካ ምክንያቱ ዲግኒቲ ወይ ክብረት ናይ ወዲ ሰብ ተሓጒሱ ከሎ ድዩ ተዋሪዱ ከሎ ድዩ ሰኺሩ ከሎ ድዩ ክትሽየጥ ዘይብላ እታ ዝኸበረት ነገር እያ ስለዚ ኢኻ ኩሉ ሻዕ ፍቓድ ኣብ ሕጊ ይኹን ኣብ እምነት እቲ ዝዓበየ ናይ ፈጣሪ ክትንከፍ ዘይብሉ ነገር እዩ ኣብ መወዳእታ ነዚ ዝብሎ ዘለኹ ዝኾኑ መፍትሒታት ኢለ ዝሓሰብኩም ሓደ ነጥብታት ከቕምጥ ዝኾነ ዓይነት ቪድዮ ወይ ስእሊ ብፍሉይ ከዓ ንሓገዝ ኣብ ንቐድሓሉ ካብታ ትሰርሓ ዘለኻ ትሕዝቶ ቪድዮ ድያ ስእሊ ክብሪ ናይቲ ሰብቲ ኣይዓብኒ ከምቲ ዝበልኮ ስለ ዝኾነ ነፍስኻ ባየት ኢኻ ራእኻ ክብረቱ ካብታ ቪድዮ ይትዓብን እያ ስለዚ ነዛ ክብሪ እዚኣ ዘቐድም ቪድዮ ክትሰርሕ ኣለካ ከምቲ ዝበልክዎ ገጽ ዲኻ ክትሽፍን ወይ ከዓ ኣብቲ ዙርዩ ዘሎ ኮንቴክስት ዲኻ ክተረድእ ንዑ ዘቃልዕ ናብ ህዝቢ ሓገዝ ንኽረክብ ዝገብር ግን ድማ ዘየዋርድ ዘይሐፍር ሰብኣውነቱ ዘይገፍፍ ካልአይቲ ከምቲ ዝበልክዎ ሓደ ሰብ ኣብ ጥቓ ሞት ስለ ዘለዎ ፍቓዱ ሂብኒ እዩ ክትብል የልካ ንሕልና ካሕተት ንስኻ ትትኸውን እንታይ መልካ ተዝርዳእካ ኸ ምናልባት ኣብዚኣታ ያለው ሓደ ሰብ ብዙሓት ሰባት ንሪኢና ሕጂ ኣብ መርዓ ወላ ተሓጒሱ እንዳሳዕስዐ ከሎ ወይ ከዓ ልሙድ ዘይኮነ ባህርያት እናገበረ ከሎ ቆሪፆም ዘምፅኡ እሞ ኸ ገሊኦም ከማን ባዕሎምቶም ካሜራማናት እዮም ኣብ ውራይካ ከፊልካ ኣምፂእካዮ እንደገና ከም ኮንተንትካ ይጥቀሙ ከም ካልኣይ ነጥቢ ኸዓ እቲ ፍቓድ ንብላ ዘለና ኣብ ትሕቲ ከቢድ ዝኾነ ፀቕጢ ስለ ዘሎ እቲ ሰብቲ ምናልባት ስቕ ስለ ዝበለ እግሩ እንዳደመየ ድዩ ከብዱ ብጥሜት እናተበልዐ ኣሎ ስቕ ስለ ዝበለ ፍቓድ ማለት ኣይኮነን ከምታ ዝበልናያ እቲ ኣብ ፍቓድ ተዳ ክትከውን ኮይና ምናልባት ሓደ ሰብ ርዳእኒ ኢልካ ሕራይ ቅልሓን ክብለካ ከሎ ንሱ ዝፈልጥ ንዓኻ እዩ ዝፈልጥ ገጽ ብገጽ ዝርኤካ ዘሎ ሓደ ሰብ ኢኻ ሞባይል እንተራያ እውን ኣብ ሕብረተሰብና ዘሎ ብርዱእ ንቕሓትና ዲጂታላዊ ዓለም ይኹን ሶሻል ሚዲያ ብሓፈሻ ስለ ዘይብሉ እሱ ዝሓስብ ዘሎ ሓደ ሰብ ርኢኒ ኢሉ እዩ ዝሓስብ እስኻ ግን ነዚኣ ፍቓድ እዚኣ ቸክ ክትገብር ኣለካ ሓደ ሰብ ከም ዘይኮነ ኣብ ዕንቲ ሚልዮናት ከኣቱ ምኻሉ ኣብ ነፍሲ ወከፍ ዓብን ንእሽቶን ሞባይል ዘላቶ ሰብ ከኣቱን ክቕመጥን ክባዛሕን ንኩሉ መዓልቲ ምስ ዓበየ ካብቲ ሽግር ምስ ተላቐቐ ምስ ሃብተመ ምስ ሓወየ እውን ከይተረፈ ከም ጭብጢ ንዘለኣለም ኣብኡ ክቕመጥ ምዃኑ ኣረዲኻ ክትቀድሖ ወይ ክትዝርግሖ ነዚ ክርዳእሉ ዘይክእል ኩነታት እንድሕር ኣሎ ባዕልኻ ምክንያታዊ ሰብ ኮይንካ ክትሕግዝ ይዛሓይሽ ከም ሳልሰይቲ ነጥቢ ተዓንተ ወይ እውን ሕልፍ ኢልያ ዝነበርኩ ኣድላይነት ናይቲ ትወስዶ ዘለኻ ቪድዮ ከም ዝብልናዮ ብሉፅ ኩርናዕ ዙም ጌርካ ገለ ኣድላይ ይኮነን ምክንያቱ ሓዊ ንጥፋእ ተኣክል ንእሽተይ ሓዊ ጥራይ ኢኻ ክትገብር ዘለካ እቲ ሓዊ ትጠፍእ እታ ሽግር እያ እታ ስኻ ትዝርግሖ ዘለኻ ከም ውርደት ከም ፅቡቕ ዘይኮነ ገጽ ምቕላዕ ዝበልናዮ ካልእ ሓዊ ስለዚ ነታ ሓዊት እያ ንምጥፋእ ተኣክል ንእሽተይ ሓዊ ኢኻ ክትጥቀም ዘለካ ንሓንቲ ገጽ ልዕሊ 10 ቪድዮታት ንሓንቲ ገዛ ከምኡ ተደጋጋሚ ምስራሕ ሕጂ ንኣብነት ካብቲ ኣድላይነት ዘይብሉ ነገር ከም ራብዒቲ ኢንተርነት ተጠቒምካ እንዲኻ ትሰርሕ ዘለኻ ስለዚ ኢንተርነት ከዓ ብባህሪኡ ኣይርስዕን እዩ ንዘለኣለም ዝርስዕ ነገር ኣይኮነን ምናልባት ህፃውንቲ ተሸጊሮም ከለዉ ዝተቐድሕዎ ምስ ዓበዩ ክንደኻ ሽግሮም ስዒሮም ጀጋኑ ኮይኖም ክርእይዎ ዘሕፍር ወይ ዘፈንፍኖም ቪድዮ ዘይምዃኑ ቸክ ክትገብር ኣለካ እዞም ዝሽገር ዘለዉ ቆልዑ ድዮም ዓበይቲ ድዮም ብዘይገድስ ፅባሕ ንጎስ ስሞም ኣብ ሜድያ ወይ ኣብ ጉግል ሃሰስ ኢሎም ከምዚ ዓይነት ምስሊ ተሰሚሩ ክፀንሖም ከሎ ዝፈጥሮ ትራውማ እስኻ ዋኑ ከይትኸውን ተጠንቀቕ ብዝረጃ ሕብረተሰብ ክረአ ከሎ እውን ክሳብ ብሕብረተሰብ ምሕሳብ ዘይገደፍናዮ ንስኻ ኣካልቲ ዓብ ስእሊ ንሕና ዝበሃል እዩ ኣነ ንስኻ ካልኦት ዘለዎ እዩ ስለዚ ንህዝብኻ በናይ መለለይ ተፋልጦ ኣለኻ ንሓደ ሰብ ንምሕጋዝ ዝኣክል ልዕልቲ ንሓደ ሰብ ንምሕጋዝ ዘድልዮ ደረት እንተዳ ሓሊፍካ ብዝተጋነነ መልክዑ
تقرص حليخا تاريخنا ፀገምናን መንነትናን ብሙሉ ናብ ሓደ ፖቨርቲ ፖር ንቀይሮ ለና ማለት እዩ ስለዚ እንታይ ዓይነት መንነት ንስኻ ዘለኻሉ መንነት እውን ናብ ሚድያ ንሸጦ ኣለና ወይ ንህዝብና በይናይ መገድ ንላለዮ ኣለና ክንሓስብ ኣለና ስለዚ ሓላፊ ስቃይና ሽግርና ጥሜትና ስደትና ዝኾነ ይኹን ነገር ኮንተንት ኣይኮነን መዛናግዕ ይኮነን ኩሉ ሻዓብ ልብና ክነቕምጠን ዝግባና ምሕስ እንታይ ድማ ህዝብና ኣብ ስቃይ ኣሎ ኣይተዓመውን ብዝተፈላለየ ብግለሰብ እውን ወላ ብሕብረተሰብ ክትሪኦ ብዙሕ ፀገማት ኣለና ፎር ሹር ክንተሓጋገዝ ኣለና ዘረባ የለን ግን ድማ ኣብ ኣምርና ክርስዑ ዘይግባአና እቲ ኩሉ ዝጠቀስክዎ ብዓብዩኻ ስቃይ ናይ ወዲ ሰብ ሓላፊ ምዃኑ ሽግር ጥሜት ኩሉ ዓይነት ዝሓልፍ ምዃኑ ኣብኡ ተሓፂሩ ዝነብር ኣይኮነን ስለ ንዘለዓለም ዝነብር ዓሸራ ወይ ንዘለዓለም ዝኸውን ጭብጢ ናይቲ ሰብ ነትርፍ ከይንህሉ ኣብ ልዕሊ ዝኩሉ ዝገለጽክዎ ትዕዝብታተይ ድማ ነቶም ሓገዝ ትገብሩ ሰባት ነቶም ኮንተንት ክሬት እናገበርኩም ሓገዝ እትገብሩ ሰባት ትካላትን መንግስትን ኣብ ዝፈሸልሉ ወይ ኣብ ዘይሕግዝሉ ኣጋጣሚ ዝዓበየ ሓላፍነት ብምድሪ ይኹን ብሰማይ ይኹን ስለ ዘለኩም ሓላፍነትኩም በቲ ንዓኹም ሞገስ ደውህብ ተቐባልነት ብዘለዎ ኣገባብ ክትገብሩን ጻውዒት የቀርብ ክሳብ መወዳታ ቪድዮ ስለ ደሰማዕኩኒ ኣዝየ መስግን ኣብዚ ቻነል ኩሉ መዓልቲ ብዛዕባ ሕጊ ጥበብ ሚድያ ቴክኖሎጂን ሕብረተሰብን ዘተኣሳስሩ ኣገደስቲ ዝኾኑ ዛዕባታት ስለ ዘልዕል ሳብስክራይብ ብምግባር ድጋፍኩም ኣይፈለየኒ ንሕጊ ዝምልከት ሕብረተሰብ ክመሃረሉ ኣለዎ ትብሉ ኣርእስታት ወይ ዛዕባታት ኣለውን ኣብ ኮመንት ሴክሽን ጻሓፍሉ ኢኹም ብወልክውን ክትረኽቡ ትኽእሉ ኢኹም ክሳብ ካልእ መዓልቲ ብኻልእ ቪድዮ ዝመፀኩም ኣብ ዘለኹሞ سلام وسناي